ብዙሓት ሰባት መዋሊ ካልዩ ትጥይቁን ጥያቄንዮ ቦሽት መስመርና አው ኮሜንት ስለዚ እዚ ዋጋዚ ኣብ መቀለ ብቻ ስለተወሰነ ና ካልኦት ከተማታት ትግራይኻ ኣይተርእና ይድኻልብል ጥያቄታት ጥይቁን ለኹም ስለዚ ብቻ ስኹም ላይክ ሼር ሰብስክራይብ ጎሩን በይ ኣብ ቀራ ፕሮግራም አዳሊ ናትፈላላይ ከተማታት ትግራይና ዘርናደ ታይም መስል ከርእኩም ማለት እዩ ስለዚ ስኹም ብቻ ኣኸም ትገብሩ ላይክ ሼር ሰብስክራይብ ናገርኩም ንቻናል ዝን ከዓቢ ኣስተዋጽኦም ሕዩን እምበር ኣብ ቀራ ግዜ ንጅምሮ ፕሮግራም ክኾኒ ማለት እዩ ሎማዓንቱ ሓድሽ ነገር ነው መስታወት ካብ ለቀረብኩም ብጣዕሚ ብዙሕ ስለጽናሕኩ ሲሚንቶና ትንዲኖ ሓዊሰ ሎማዓንቲ ክነግረኩም ይኽንደም ልበጽሓ መስታወት ምግጣም ለቀረይኩም ክኾኒ ይኽእል እዩ ወይ ምግጣም ተሓስቡ ኣለኩም ሰባት ለለ እዚ ዋጋ እዚ ክጠቅመኩም ስለልኽእል ብደንቢ እስካዕ መውዳእታ ተኸታተልኩም ረይዎ ንዕና ክትኩም ላ ሼር ተትገብሩ ዚ ቪድዮ ክጠቅሞም ልኽእል ሰባት ኣብ ምስራሕ ለደው እስካዕ ሓዚ ቻናል ዘይፈለጡ ሰባት ተሃልዩ ክትጥቀሙን ይዎም ትልዎም ሰባት ሼር ጎርሎም ላይክ ሼር ሰብስክራይብ ጋርኩም ለከ ትርስዑ ብዙሕ ወግዕ ስለዝሕ ለኹለ ቀጥታና ፕሮግራም ይክሐልፍ ይኸዚ ንቀጽ እስቲ ናትንዲኖ ንራት ስለዚ ካብ በዓል 8 ክሳብ 16 ለሉ ሓደ በሓደ ክነግረኩም ይኸዝ ማለት እዩ ስለዚ ሎማዓንቲ ትንዲኖ በዓል 8 ውስጥ ሰዓት 7:40 እናተሸጠ ይርከብ በዓል 8 7:40 በዓል 10 ድማ 1230 እናተሸጠ ይርከብ በዓል 12 ድማ 1710 በዓል 12 1710 በዓል 14 ድማ 2420 በዓል 14 2420 በዓል 16 ድማ 2180 እዚ መስል ካብ ናሰ ክሳብ ለዓዊ ለሎ ዋጋ ናይ ትንዲኖ እዚ መስል ናትሩክዩ ውሽጥ ዓዲ ትደልታለኹም ለኣኹነ ብውሽጥ መስመር ክነግረኩም ኢና ዓልኩም ዋጋ ማለት እዩ ስለዚ እዚ ናይ ትንዲኖ እዩ ና ሲሚንቶ ክንደይ ወጽሕ ል ድማ ምርኣይ ንቀጽል ማለት እዩ ከዚና ክልፈኩም እየ ሲሚንቶ ህዝውን ወሲኹንዮ ስውን 1040 ሎማዓንቲ እናተጠውዒልንዮ ሎማዓንቲ ና ሲሚንቶ ዋጋ ለገርም እዩ ኣብ ለሓድፈ ናቅንስ ለበለሉ ነገር ነይሩ ከዚ ግን ንሽው ወስኹላለሽ 40 እናተጠይርክ ማለት እዩ ስለዚ ምግዛል ለኹም ሰባት ሃልይኹም ምግዛል ትኽልይኹም 40 ግን ዘዋጋ እዚ ኣና ናሶኒ ና ሎማዓንቲ እንድያ ሳውን ታያ 40 ትብል ሒዛ ዋጋ ነው ወጻ ማለት እዩ እዛ ቀጸልት ማዓልታት ታይ ይቕንስ ዶ ይውስኽ ለለ ናርና ንኽና ግን ና ሎማዓንቲ ዋጋ ግን 40 ያ ስለዚ ሲሚንቶ ብዚ ኣብ መሰረትኩም ትገዙ ማለት እዩ ካመኪና ገዚ እክልኹም ትብል ሰባት ኣለኹም ተለመደ ብውሽጥ መስመር ጠይቁኒ ስለዚ ከዚ ቀጽለ ልሕፈኩም ናብ ናይ መስተዋት ዋጋ እዩ መስተዋት ክንደይኒኦ ልብል ድማ ምርኣይ ንቀጽል ማለት እዩ ቲክነስ 5 ለኾኑ ረጎት ልባል መስተዋት ኣብ ዝኸ ሰዓት ንኣልሙኒየም ማዓጾ ብረት ወይ ላሜራ ማዓጾ ለኾኑ ክኾን ልኽእሉ መስተዋታት ይሕዘልኩም መጽኒኹም ማለት እዩ ስለዚ ብቡንና ብኦሽን ብሰማያዊ ልባሃሉ ናይ ሳሎን እንጥቀመሎም ኪችን ንመደቃሲ ንድኳን ዝተፈላለዩ ነገራት እንጥቀመሉ መስተዋታት የከሪኮም ነው ማለት እዩ ስለዚ እዚኦም በዓል 5 ቲክነስ እዮም ርግሎቶም ለጠራጥር ይኾነ ምንም ተኾይኑ ዋላ ብግዛዕት ወቅዒላ ጠንካራ ልባል ስለኾኑ ቲክነሶም ቆንጆ ልባሊ ማለት እዩ ስለዚ ብቡኒ ብኦሽንና ብሰማያዊ ልባልና ንርኢ ብረት ኾንኩም ላሜራ ለኾነ ብረት ኾይኑ ማዕጾኹም ከምኒ ቡኒ ልባሉ መስተዋታት ተጠቅምኩም ጽቡቕ ለኾነ ውጤት ትረኽቡ ኢኹም ኣሉሚኒየም ለኾኑ ማዕጾታት ኾይኖም ለለ ሰማያዊ ለኾኑ ወይ ድማ ኦሽን ዓይነት መስተዋታት ተጠቅምኩም ብጣዕሚ ጎልዮም ክረዩ መልክዖም ብጣዕሚ ቆንጆ መልክዕ ኣለውና እዩ ማለት እዩ ስለዚ ብቡኒ ክንደይኒኦ ኣብ መቐለ ክንደይ ሽወጥሎት ኢልኹምኒ ብቡኒ 2380 ይቀርታ ብቡኒ 2380 እናተሸጠ ይርከብ ንካሬ ማለት እዩ ካሬ ማለት ብዙሓት ሰባት ለተረዳእኩም ነገርኛ ሳውን ታያ ሓደ በሓደ ሜትሮ ለኾነ ማለት እዩ ጎኖ 1 ሜትሮ ቁመቱ 1 ሜትሮ ለኾነ ተኾይኑ ካሬ ተዋይሉ ይጽዋዕ ማለት እዩ ስለዚ ተዓቂና ናገዛኹም ክንደይ ህምትውደ መስተዋታት በዓል ሞያ ሞጽኦም ዓቂኖም ዋጋ ውጽኦም ይነግሩኹም ማለት እዩ ስለዚ ግን ንካሬ ግን ክንደይ የለብል ምፍላጥ ኣድላይ ስለኾነ ወይ ካሬ ለተፈልጥኹም ናገዛኹም ቤተሰኹም ኣብ ዘለው ኣብ ኢትዮጵያ ለለው ይነግሩኹም ካሬ ክንደይ በይጠቕላላ ካሬ ለኾነ ይነግሩኹም ምስታሎ ማዓንቲ ነግሩኹም ኣራዊሕኹም ውጤት መንጋድ በቃ ምስማዕ ማለት እዩ ወይ ምፍላጥ ማለት እዩ ምንም ብጣዕሚ ቀሊል ነገር እዩ ስለዚ ብቡኒ ንካሬ 2380 እናተሸጠ ይርከብ ብኦሽን ለላ 2180 እናተሸጠ ይርከብ ብኦሽን ልባሃል ንዓል ከለር ኒኦ ሃምዞዝኒዮ ዓይነት ማለት እዩ 2180 እንኒኦ ማለት እዩ ብሰማያዊ ለላ 2490 እናተሸጠ ይርከብ ብሰማያዊ 2490 እናተሸጠ ይርከብ እዚ ዋጋ እዚ ንሎማዓንቲ ከገልግል ልኽእል ዋጋ ኣብ ቀጸልቲ ወይ ድማ ቀጸልቲ ሰሙናት ኣዋርሕ ለለ ናተቀየር ከተሰልኽል ናተኸታተልኹ ካቅርብልኩም ማለት እዩ ግን ሎማዓንቲ ብዚኣኹም መሰረት ሕዙ ማለት እዩ እና እውን ታይክልኩም ደሊ ሽንት ቤት ኸታት ኢልኹምኒ ና ሽንት ቤት ግድን
حرفاف ወይ ድማ በረዶ ዓይነት መስተዋታት ኢና ንጥቀም ስለዚ ተዓይነት መስተዋታት ቆንጆ ተጠቅምና ንገዛና ፍሉይ ዝኾነ መልክዕ ክበና ይኽእል ትውን ድማ ታሊኹም በረዶ ዓይነት ኮይኑ ከም ቡኒ ከምዚኦም ልሉ በረዶ ዓይነት መስተዋታት ብቡኒ ኮይኑ ብጣዕሚ ቆንጆ ዝኾነ ሓሪፍ ዝኾነ መልክዕ እኒዎ ብጻዕዳ እውን ከምዚኦም ልሉ እኒዎ እዮም ስለዚ ናዞም ቡኒ ኣብዚ ሰዓት 1950 እናሽጡ ይርከቡ ببوني لخانة مالتيو هذا شيء عندي 150 نكاري هذا شيء عندي 150 ببوني همزي أملولو مالتيو بسعرات خوينا لا هذا شيء شو عتمي تسوعي إنك تشتريكم بسعر لخانة هذا شيء شو عتمي تسوعي إنك تشتريكم مالتيو إذا مالت أيو خود زي الدقاقي من نقولكم له زي نكاري واقوي مالتي كاري مالت قولنا 1 متر ومتو 1 متر لخانة يوم مالتيو سلازي جزاهم هندي كاري مخانو هندي يود معصهم هندي كود يلل دما اوشت عدل البيت سهم ወይ ድማ በዓል ሙያ ለስራሕ ልኩም ለሎ ጠይቁዎ ካኡ ምስታል ነገርኩም ካሪ ምዚኣ ወዛዋጋዚኣ ትደሊዋ ካሪ አራዊሕኩም ዋጋ ምርካ ማለት እዩ ስለዚ በጣም ቀሊል ነገር እዩ ብዙሕ ሰባት ላይ ተረድኩም ብውሽጥ መስመር በጣም ጥቂም ሰዋት ነይሮም ስለዚ ቀሊል እዩ ምሮሕ ብቻ እዩ ካሊ ለጋኒ ነገር የውሊ ማለት እዩ ስለዚ ና መስተዋት ና ሲሚንቶ ናይ ሲሚንቶና ቲንጂኖለር ኢና ዋጋ ማለት እዩ ስለዚ لما عن حدش نقولكم دليل يخو سون تأيو ناي حشوا واقعيو حشوا وزغ ساعات مكينة نعطيها تبو لخونا نكسكاسينيو خزللا قلنا سبيل للنيو 4 حدش حسكا 4 خلتش حللا وريدنيو مالتيو سلازي مجزعات دليو حشوا ناتسر سلاسة خلت تشحنيو لما عن سلاسة خلت تشحنات شطيركا إنما هدا من الخون قنجو تسر تسليم تسر سلاسة خلت تشحنيو بس حشوا لا 4 حديك سو 4 خلت تشح كجاز لكم يخليه مالتيو إزجن مسايل اللي واقعيو أو تفرالي بوتاتات كوسخ قنص يخليو هاي مخنات وانت عيتي لكمني عايل اللو تجازيو أنا حسن قنا قناش واقع ترخو تخليهم أو خلوت لا نشيلك قنص يخليو أو بيست مالت بدن بيك ترجعت أنا جالس الليل ده مالت خلو هم ترانسبورت يونيو ترانسبورت خويلو سنة للوز خساعات بولك عم واقع لوز خلو مالتيو سلزي جازيو تسأل حنا جالس مسايل سللو تراي موساد تخليهم مالتيو زي أبوا جازي أجن 4 حدشح 4 خلتشح لمركاو تخليهم مالتيو سلزي إزوا جازي كبرنا نحشوا نجر من التراتر نجر يولي نجركم يخلي جزي ناتنبين كونجو حشوا أي حشوا أيو تريتو كواليتي من كي تراتر مالتيو سلزي مجزات دوري نعي من نجار تخليهم بولكيت خندين يقولوا عندما تياك يتهاليكم بولكيت 3 خلتينا 3 4 بعد 10 تحمشة بعد 10 تحمشة بعد بلوكيت مالتيو 3 خلت قرشي بشيت الخمية بعد 10 دما يقرتها بعد 10 3 4 قرشي كشيت الخمية مالتيو سلازي إزوا جازي أو خالوت لا دقيمكم لك تجنوا تخليهم إز دقاقي ميكن لكم دلي نهايز مخنات وانت عيون عفوا مولي الناقر لو تلسعت الحمد لله إذا مالت مريض أتني عكار رخو واجتات سلخونة كاتفور على بوتات عاليشة مريض ألاقي نخو واجت سلخونة نعيدوا يلخون كونتاكت مقارد خليهم أنا لحش واجا كرهوكم يخلي مالتيو لذي لما عنتي نعلف إسلا خلطي ورشوا عت خلط شيء 10 شوعات عامة مرت للو واجو زي مثل سوني لما عنتي قدين تسمعوا ليكم سل للو يا أو نقال لنا فليل لنا برنامج حزن خف متيا أمود أتون كحلفان دني أو أين لبعض بوتا متر وعكاري بحد شو عت الدردر له بدين بيجرنا درادرنا بجزات دول ساعات هاليهم سلكي أكم يتكلم طالكم يودما بروفايلين يكم تدواوينا من نجار خينا سلزي لله لما عنتوا جاون زات مثل أو أطلب برنامج تمسك على متكم سلام على أخاتكم يكون تشاو